Tempel ist ja noch nicht der Video und hatte schon gerade an einem Antamin die Chazara aus Kupan Jürgen. አብዛንጎራ አብትሁን ለንቀይረው አይደቅና ናይ ወዲ የለን መሸን ዘለዎ ባቡላ የለን ይህን ሐፍሬን ናበልክደ መሸኒት መሸኒት ወላ ብሕጅ ተወልዳ ሃማን ንሰማሃ ራእክንኩም ኢልክ ተሊና ከዓክን መረክኒና ክደሊ ኣነ ናይ ወዲ ብቦ ተሊ ተዘየሉ ከዓ ዋላ ገለ ከልጉበሉ የባዕለ ኣይረአኒ ዘሎ ከዓ ተንቀት ይባል ወይ ነን አሁን ገብር ጓል አሁን ገጽን አሽኮ ጓል ሳንኩ ኑንስ ፊያ እዚ ቆልዓ ብዚ ያደቅሽ የለሁ እዚ ቆልዓ ኣብዚ ያደቅሽ ሎ እዚኣ ታዝበልኩኹም ቤንስል ናት ያ ቤንስል ይበሃል ብጀርመን ቤንስል ቢኒስ ቢኒስ ተጋጊ ቢኒስ ቢኒስ እዚኣ ቢኒስ ናይ ወዲያ እዚያ ቢኒስ ናይ ወዲ ቢኒስ ናይ ወዲ ክውለዱ ከለዉ እዚ ሽፉን ይዝውለድ ቀዳይ ነገር ምስተውለዱ ባንበር ክትገብራ ኣለኹ ምላ ይሓርኡ ይሸኑ ስለ ዝኾኑ ነታ ቆርበት ከምዚ ኣገርክን ታሕቲ ሽብሽብ ባቢልክን ከምዚ ኣገርክን ህፅብ ማይገርክን ዝኾነ ነገር ከይትገብራሉ ሰንሰቲቭ ስለ ዝኾነ ተሓፅበኣ ናይ ጓልቲ ኮይኑ ከማን ከርእክን ይካልእ ግዜ ንጓል ከማን ከመይ ገርክን ከም ተሓፅበኣ ድርዝ ብጨና ጌርካ ኣኖ ሕጂ ግን እዛ ተሸጊራ ዘላ ይ ክመፅእ ሕጂ እዚኣ ቆሪፆማ ወሲዶም ኣለዉ ማለት ሕጂ ሕጂ እንታይ ከምፅእ መሐከሚ መሐከሚ ከምዚኣ ገይሮም ኣለዉ እዚኣ ኩሉ ግዜ ከምዚኣ እዚኣ ምሽንቲ ዝሸነላ ኣይዓፅዋን እዮም ሕጂ እዚ እንታይ ንበሎ እዚ ሓደ ፍረ ነብሲ እዚኣ ከዓኒ ተኻልኣይቲ ፍረ ነብሲ ሽዑኡ ሽንጃ ከምዚኣ ብውዒታ እንታይ ከምፅ ሕጂ ባንበርስ ባንበር ትከምኩም ፅቡቅ እዩ ብጨርቂ ተኮይኑ ከዓኒ ዋላ ሓንቲ ባንበር ግፅ እምበር ይህሉ እዩ እዚኣ ሕጂ እንታይ እያ ባንበር እዚ እቲ እግሪ ቆልዓይ እቲ እግሪ ቆልዓይ ዘነብዚ ኣትየን ዘለዋ እታ ፍረ ነብስን ክልቲአን ፍረ ነብሲ ኣላ ግባቢልክን ምስታ ቤንስ ናቱ ከምዚኣ ተተኸኢሉስ ካብ ወርሒ ካብ ወዲ ወርሒ ክልተ ወርሒ ክሓልፍ ኣይነበሮን ግን እንታይ ግበር ከምድላይ ካይኮነን ስደት እዩዚ ከምዚኣ ትገብራ ሕጂ እንታይ ትኸውን እዚኣ ካብቶም መክሮ ናይ ባዕለይ ኣነዊ ከምኡ ተማሂረ ይኮንኩ እንተወይሉ ድረኣ ለባማት ምሂረና ንከምዛ ዝገብረክ ንደለኹ ኣማን ወደይ ወዲ መሓዛይ እወወዎ ተሳቂዩ ሸውዓተ መዓልቲ ንሳ ተሳቂያ ንሱ ተሳቂዩ ከምዚ ገራ ገፍጭላ እቲ ሽንቲ ቲን ይኸይድ ንደገ ኣነ ግን ደቀይ ኩሎም ብኸም እዮም ኣማን ወደይ ሳ ጌይራሃለይታ ሰብ ምዝካር ኣበያ ንድዕዛ ኣሜሪካ ዘላ ጎረቤት ይነብረ ድያ ክዝክራ እየ ሲራግ ወደይ ዋርሳይ ወደይ ግን ከምዚኣ ገይረሎም ሓንቲ መዓልቲ ምስ ብኸይ ብድሕሪኡ ዋላ ሓንቲ የለን ኢንፌክሽን የለ ቃንዛ የለ ገሊ የለ ንምንታይ እቲ ሽንቲ ከምዚ ምስተዓበጠየ ኣብዚ ፍንጃል ተቐቢሉ እቲ ተጠምጢምዎ ዘሎን ኩሉ ኣብኡ ስለ ዝእላኽ ሕልም ቃንዛ የለ ገሌ የለ ከም ኣጌርክ ይሕድር ወደ ሓንክን ቢኒስ ኣያ ቢኒስን እተን ፍረ ክልተ እንቋቑሑን ከምዚ ሃገርክን ሽፍን ባንበር ግብር ነጊረክን ኣለኹ ሕጂ ሸርክብላ እየ